ሬድዮ ኤረና። ሰላም፣ ከመይ ትቕንዩ ክቡራት ሰማዕቲ ሬድዮ ኤረና? ንሎሚ ምንቅስቓስ ንሓድነትን ድሕነትን ፍትሕን ኤርትራ ሲያትልን ከባቢኣን መቐጸልታ ጀሚርዎ ዝጸንሐ ሞያውያን ብምዕዳም ንህዝቢ ኣስተምህሮ ምሃብን ናይ ህዝቢ ሕቶታት ንምምላስን ዘካይዶ ጻዕሪ ብምቕጻል ዝሓለፈ ቀዳም እውን ንኣብ ፖለቲካን ሰብኣዊ መሰላትን ዝነጥፍ ኣቶ ዓብደርሕማን ሰይድ ኣቡ ሓሽም ብምቕራብ ህልዊ ጂኦ ፖለቲካዊ ኩነታት ዞባናን ሃገራዊ ረብሓ ኤርትራን ዝምልከት ዕሙቕ ዝበለ ትንታነ ናብ ህዝቢ ኣቕሪቡን ካብ ህዝቢ ዝተጠርነፉ ሕቶታትን ብቐጥታ ዝቐረቡ ካልእ ሕቶታትን ኣቕሪቦም ነይሮም። ኣብቲ መደብ ብንጡፍ ንዝዋስኡ ወይዘሮ ገነት ብርሃነ፣ ኣቶ ምስግና ባህታ፣ ተሓተትን ነቲ መደብ ትመርሕን ዝነበረት ወይዘሮ ኤርትራ ኣልኣዛር፣ ካልኦት ስሞም ዘይሓዝክዎም እናመስገንኩ፣ እቲ ንኣስታት 3 ሰዓትን ፈረቓን ዝተኸታተልክዎ መደብ ኣገዳሲ ኮይኑ ስለ ዝረኸብክዎ፣ ካብኡ ዝወሰድክዎ ንሎሚ እቲ ንሕቶን መልስን ዝምልከት መደብ ቀዳማይ ክፋሉ ከቕርበልኩም እየ። ብናተይ መረዳእታ፣ እዚ ኣገዳሲ ኮይኑ ዝተሰምዓኒ መደብ ትሕቲ 100 ሰባት ብቐጥታ ክከታተልዎ ከለዉ፣ ሓሳብ ዘይብሉ ተራ ዕላል፣ ጸርፍን ዘለፋን ቆይቂ ኣብ ዘለዎ መደባት ግን ኣማኢት ወይ ኣሽሓት ሰባት ክዓስልዎ ምርኣይ ልሙድን ቅቡልን ኮይኑ ስለ ዘሎ፣ ክንሓስበሉን ክንፍውሶን ንእግሪ መገደይ ክላቦ ደሊ። በሉ ብቐጥታ ናብቲ ናይ ሎሚ መደብ ከስግረኩም። ኣቶ ዓብደርሕማን መጀመርያ ዝመለሳ ሕቶ፣ ኤርትራውያን ኣብ ጉዳይ ትግራይ ዘርኣይዎ ዝተፈላለየ መርገጽን ጉዳይ ኣግኣዝያንን ትምልከት ነይራ። እዚ ድምፂ ራድዮ ኤረና እዩ። እዚ ኣገዳሲ ሕቶ እዩ። ሓደ፣ ከም ኤርትራውያን ኩሉ ግዜ ኣይንደናገጽ ወይ ከዓ ኣይንተሓላለ ክንብል የብልናን። ኣብቲ ከባቢና ዘሎ ሓው ዝኾነ ህዝብታት፣ ብሸነኽ ኢትዮጵያ ድዩ፣ ዋላ ጅቡቲ ድዩ፣ ዋላ ብየመን ከይተረፈ፣ ዋላ ብሱዳን፣ ብኩሉ ሲ ወዲ ሰብ ወዲ ሰብ እዩ። ኣብ መወዳእቱ ይትረፍ ዶ ምሳኻ ብባህልን ብኻልእን ዝዛመድ ሲ፣ ዋላ ከም ሰብ ክህሰ ክትርኢ ደስ ዝብሎ ሰብ የለን። እዚ ሓደ ኣብ ቦትኡ ኣሎ ማለት እዩ። ስለዚ ንጹር ክኸውን ኣሎ ማለት እዩ። ካልኣይ፣ እቲ ከም ኤርትራውያን ከ እንታይ ናትና ዕማም? ናትና ዕማም ኣብ ውሽጥና ዘሎ ሕማም ንዑ ምፍዋስ እዩ። ስለዚ ከመይ ንፍውሶን እንታይ ሜላታት ንጥቀምን፣ እዚ ኸዓ ንዓና ዝምልከት ይኸውን ማለት እዩ። ከፈላልየና ኸዓ የብሉን። ኢንፋክት ብዝሓፀረ ከም ዝበልኩ ዓንተቦይ ናይ ፖለቲካን ናይ ሰብኣዊ መሰላትን እዩ እቲ ኩሉ ግዜ ምስቲ ስርዓት ዘባእሰና። ስለዚ ኣብዚ እዩ እቲ ዕማምና ክንሰርሓሉ ዘለና ማለት እዩ። ደለይቲ ፍትሒ ኮይንካ፣ ኦፍ ኮርስ፣ ፍትሒ ንህዝቢ ትግራይ፣ ፍትሒ ንህዝቢ ኦሮሞ፣ ፍትሒ ንኩሉ ኣህዛብ ክትምነን ክትደልን ጽቡቕ እዩ። ካብኡ ሓሊፍካ ግን ንዕኡ ተጠቂምካ ንነፍስኻ ድዩ ንሓድነትካን ንኻልእን ከተሃሲ ቁኑዕ ኮይኑ ኣይረኣየንን እዩ። ብጣዕሚ ጌጋ እዩ። ከምኡ እውን ክኸውን የብሉን ማለት እዩ። ሓደ ምናልባት ናይ ዘይብስለት ክኸውን ይኽእል እዩ፣ ካልእ ስምዒታዊ ክኸውን ይኽእል እዩ። እዚ እንድሕር ብጽቡቕ መንፈስ ወሲድናዮ ማለት እዩ። ብሕማቕ መንፈስ ተተወሲዱ ከዓ ሓንሳብ፣ ኣበይ እሞ እንታይ እቲ ናትካ ፕራዮሪቲ? ልክዕ እዩ፣ ንሕና ኣካል ናይዚ ኩነታት ኣይኮናን፣ ናይቲ ኣብ ኢትዮጵያ ዘሎ ውግእ። ኩላህና እውን ዳርጋ እቲ መብዛሕትኡ ተቃዋማይ እየ ዝብል ወይ ደላይ ፍትሒ እየ ዝብል ከማን ምትእትታው ናይ ኤርትራ ኣብ ኢትዮጵያ ይኹን ዋላ ኣብ ዝኾነ ሃገር ኢንፋክት ክህሉ የብሉን በሃልቲ ኢና ኩላና። ኣብ ኢትዮጵያ እውን እንተላይ ክህሉ ኣይነበሮን የብሉን። ካብኡ ሓሊፍካ ግን ካልእ ዘፈላሊ ነገር ክህሉ የብሉን ማለት እዩ። ሕጂ ንምንታይ ዝመፅእ ዘሎ እቲ ፍልልይ? ካልእ ኣጀንዳታት ናይ ፖለቲካን ካልእን እንድሕር ኣሎ ማለት እዩ። ኣተሓሳስባታት ዘለዋ ናይ ኣጋዝያንን ገለን ምናልባት እዚኣተን ፖለቲካዊ ኣጀንዳ ኣለወን ማለት እዩ። ወይ ዘይሃገራዊ ወይ ዘይኤርትራዊ ዝኾነ ኣጀንዳ ስለ ዘለዎም ብኡ ምኽንያት ከም ምስምስ ተጠቂምካ እዚ ኣብ ትግራይ ኣጓኒፉ ዘሎ ፀገምን ካልእን ከም ምስምስ ተጠቂምካ ካልእ ኣጀንዳታት ክስራሓሉ እንድሕር ይድለ ኮይኑ እዚ እቲ ማለት ሓደ ካብቲ ሕማቕ ስራሕ ማለት እዩ። ክኹነን ክምከት እውን ኣለዎ። ካብኡ ሓሊፍካ ሕቶ ናይ ኣጋዝያን ይኹን ዋላ ትግራይ ትግርኛ እቲ ኣተሓሳስባ ኦኬ ምስ ዘሎና ሓው ህዝቢ ጎረቤትናን ብታሪኽን ብገለን ሕውነታዊ ዝኾነ ጥምረታትን ካልእን ንፍጠር ዝብል እንድሕር ኮይኑ ፅቡቕ እዩ። ከም ሓሳብ ፀገም ኣይኮነን፣ ኣብኡ ኣይኮነን እቲ ፀገም። ግን ነዚ ዓይነት ባህግታት ብፋሽስታዊ ዝኾነ ኣተሓሳስባታት ኣቢልካ ንሓደ ሃገር ክትጎብጥ ከም ኣጀንዳ ሒዝካ እንድሕር ትንቀሳቐስ ኮይንካ እዚ ናይ ሓደ ፀላኢ ስራሕ ደኣ እምበር ሓደ ፈታዊ ህዝቡን ሃገሩን ኣሕዋቱን ጎረባብቱን ዝገብሮ ስራሕ ኣይኮነን ማለት እዩ። ከም ዕድል ኮይኑ ኣብዚ እዋን እዚ ኩሉ ኤርትራዊ ዘይፈላለዩ ኩነታት እዩ ክርከብ ነይርዎ። ማለት ሓደ ፀላኢ ኣለና፣ ንሱ ኸዓ እንታይ እዩ? ሰብኣዊ መሰላትን ፖለቲካዊ መሰላትን ናይ ህዝቢ ኤርትራ ዘይኽብር ፀላኢ ኣለና ማለት እዩ ብስመራ። ንሱ ኸዓ እቲ ህግደፍ እዩ ወይ እቲ ንህግደፍ ይመርሕ እዩ ዝብል ዘሎ ኣምባገነን። ንደልዮ ኸ እንታይ እዩ? ነዚ ጸላኢ እዚ ኣልጊስካ እንታይ ኢኻ ትደሊ? ሓንቲ ሲቪላዊት ዝኾነት፣ ዲሞክራሲያዊት ዝኾነት፣ ፍትሓዊት ዝኾነት ሃገር ኢና ንደሊ ኤሪትራ። ኣብዚ እዋን እዚ እምበኣር ኣብዚአን ክልተ ነጥብታት ወይ ሰለስተ ነጥብታት ዝፈላለ ሰብ ክህሉ የብሉን በሃላይ ኣነ። ኣይንፈላለን ማለት ግን ናይ ግድን ኣይኮነን ኣብ ሓደ ውድብ ክንከውን። ወላ ብኣረኣእያ ተዘይተፈላለና ደሓን ኣብ ዓሰርተታት ውድባት ክንህሉ ንኽእል ኢና። በርጌሳዊ ማሕበራትን ገለን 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 ኩላና ነናትና ጫፍ እንዳሰራሕና ክንሰርሕ ንኽእል ኢና። እቲ ናይ ሚድያ ማዕከን ናይ ሚድያ ስርሑ ዝሰርሕ፣ እቲ ናይ ሰብኣዊ መሰላት ናይ ሰብኣዊ መሰላት፣ እቲ ናይ ፖለቲካዊ መሰላት ናይ ፖለቲካዊ መሰላት፣ እቲ ሰልፍታት ክኸውን እየ ንጽባሕ ትመጽእ ኤርትራውን ኢሉ ፕሮግራም ናይ ፖለቲካን ናይ ካልእን ኣብኡ ኣውሪደሲ ምረጹ ንኽብል እየ ክወዳደር እየ ዝብል እውን እሱ እውን ስርሑ ይስራሕ፣ ጸገም ኣይኮነን። ስለዚ ኣብዚ ኣይንፈላለን ኣይንበኣስን ኢና። ምናልባት ተተፈላለና እውን ምናልባት ናይ ሓሳብን ናይ ሜላን እዩ ዝኸውን ማለት እዩ። ከምዚ ሓንተ ወይ ክብሎ ዝጸናሕኩ በየናይ መገዲ፣ ብጎንፂ ዶ ብሰላማዊ መገዲ ዶ ብገለ ዶ ንበሃል እንድና ነርና። እዚ እቲ ሜላታት እዩ ማለት እዩ። እንታይ ሜላ ኢኻ ትጥቀም? እቲ ዓላማ ሓደ እዩ፣ ግን በየናይ መገድታት ትኸዶ ኣብኡ ምናልባት ክንፈላለ ንኽእል ኢና። ካብኡ ሓሊፍካ ግን ኣብ ኤሪትራ ትሃሉ ኣይትሃሉ፣ ኤሪትራዊ መንነት ኣሎ ድዩ የለን፣ ኤሪትራዊ ቃልስን ታሪኽን ክብረታትን ከ እንታይ እዩ፣ ንዕኡ ኣጓሲኻን ኣቢልካን ትክኦ ትፍትን ዘለኻ ብኻልእ ገለ፣ እዚ ኣብኡ ዘብጽሕ ኣይነበረናን ማለት እዩ። ስለዚ ናይ ግድን እዩ እቲ ኣረኣእያ ብኸምዚ ዓይነት ኤትኖ ፋሺስት ዝኾነ ኣተሓሳስባታት ሒዙ ዝመጽእ፣ እሞ ኸኣ ብዕሊ ነስላም ንብሄራትን ንቀቢላታትን ንኣውራጃታትን ሃይማኖታትን ካልእን እንዳነኣስካን እንዳፈራራሕካን ገለን ክብጻሕ ዝድለ ዓላማ፣ እዚ ኦፍ ኮርስ ቅቡል ኣይኮነን፣ ክውገዝን ክኹነንን እዩ ዘሎ ማለት እዩ። እዚ ድምፂ ራድዮ ኤረና እዩ። ተጣበቕቲ ወይ ተቓለስቲ ናይ መንነታዊ ቃልሲ ግእዝ ዋናታቱ ምዃኖም ክገልጹ ዝስምዑ ኣለዉ። ኣቶ ዓብደርሕማን ኣብዚ ጉዳይ ዘለዎ መረዳእታ ድማ። ንኣብነት ትግረ ተዛረብቲ ቀንዲ ዝቐረብና ንግእዝ ኢና ንብል። ስለዚ ግእዝ ከም ሂስትሪ ንዓና እውን ይምልከተና እዩ፣ እቶም ትግረ ስፒከርስ ማለት እዩ። ንትግርኛ እውን ይምልከቶም እዩ። ሞስት ፕሮባብሊ ንኻልኦት እውን ክምልከቶም ይኽእል እዩ። ኮላይ ኣምሓሩ እውን ክምልከቶም ይኽእል እዩ፣ ግእዝ ስለ ዝጥቀሙ። የመን፣ ደቡባዊ ስዑድያ እውን ከይተረፈ ኣካል ናይዚ ግእዝ እዩ። ኢንፋክት ጃዛን ትበሃል ዓዲ ሰሚዕኩማ ትኾኑ፣ ዓባይ ወደብ ኣብ ደቡባዊ ስዑድያ ዘላ፣ ካብ ምስ ግእዝ ዝተኣሳሰረ ሽም እዩ ዘለዋ ማለት እዩ። ኣብ የመን ዘሎ ቅርስታትን ካልእን ኩሉ ታሪኽ ናይ ግእዝ እዩ። ስለዚ ኣብ ታሪኽ ጥራሕ ምስ ኣሕዋትና ተጋሩ ዘይኮነሲ ካብኦም ንላዕሊ እውን ምስ ካልኦት እውን የራኽበና እዩ ማለት እዩ። ኣብኡ ሕጂ ጸገም ኣይኮነን። ናይ ሓባር ታሪኽ ኣለና፣ ኦፍ ኮርስ ናይ ሓባር ታሪኽ ኣለና። ብሓባር ኮይና ከማን ንምርምሮን ነማዕብሎን ብሎን፣ እዚ ፍጹም ጽቡቕን ሰላማውን እዩ። ሓደ ካብቲ ክንጥቀመሉ ዝግባኣና ንሓዋሩ እውን ከመይ ጌርካ እዛ ሃገራት እዚ፣ እዚ ህዝብታት እዚ ተጣምሮን ትብልን ክትሓስብ ክትጅምር ከለኻ ሓደ ካብቲ መወከሲታት ትገብሮ እዚ ናይ ሓባር ታሪኽና እዩ። ኣክሱም ኩሉ ግዜ እውን ዝደጋግማ እያ፣ ሕጂ እውን ከይሓፈርኩ ዝደግማ እያ። ኢንፋክት ንዓና ትቐርበና ከም ኤርትራውያን ከም ታሪኽ ሲ ካብ ካልእ ሸነኻት ናይ ኢትዮጵያ ግደፍዮ፣ ዋላ ካልእ ሸነኻት ናይ ትግራይ ከይተረፈ እውን ንዓና ትቐርበና በሃላይ እያ። ስለዚ ናይ ኣክሱም ታሪኽ እውን ታሪኽና እዩ። ንኾርዓሉን ንሕበነሉን ክኸውን ኣለዎ። ብኻልእ ሸነኻት እውን ዘሎ ንኣብነት ናይ ስናር ገለ ዝበሃል ኣሎ ታሪኽ ናይ ብሸነኽ ሱዳን እውን ንሱ እውን ታሪኽና እዩ። ብሸነኽ የመን ዘሎ እውን ከምኡ፣ ብሸነኽ ዓፋርን ጅቡትን ዘሎ እውን ከምኡ። ስለዚ እዚ ከም ሂስትሪ ናይ ሓባር ሂስትሪ ከም ምዃኑ መጠን ዘሰክፈና ክኸውን የብሉን። ነዚ ሽም ተጠቂምካ ጥራሕ ኣብ ሕማቕ ፋሽስታዊ መዓላታት ኣይተውዕሎ ደኣ እምበር ጸገም ኣይኮነን። ከምኡ እውን እቲ ናይ ባህላዊ ምትእስሳራት እውን ከም ዝበልክዎ ማለት እዩ፣ ጸገም ኣይኮነን። ብሓንሳብ ኮይንካ ተማዕብለሉ ኩነታትን ባይታን ምፍጣር ዝበለጸን ዝጸበቐን እዩ። ግን ነዚ ዓይነት ባህላዊ ምትእስሳራት ተጠቂምካ ግን ካልእ ናይ ፋሽስታዊ ኣጀንዳታት ከተተግብረሉ እንድሕር ፈቲንካ ኣብኡ ጸገም ኣሎ ማለት እዩ። ነዚ ታሪኽ እዚ ኣይትውክልን ኢኻ፣ ነቲ መጻኢ ዕድላት ናይቲ ህዝቢ እውን ኣይትውክልን ኢኻ፣ ብጀካ ኣብ ሓደጋ ክተእትዎ ተዘይኮንካ ማለት እዩ። እዚ ከምዚ ንምንታይ እዩ ዝመጽእ፣ ካበይ ኢኸ ዝመጽእ ኢልካ እውን ክምርመር ግቡእ እዩ በሃላይ እየ። ሓደ ካብቲ ምኽንያታት ኦፍ ኮርስ ኣብ ናይ ቀራና መገዲ ስለ ዘለና ናበይ ንኸይድ ገለ ዘይተፈልጠሉ ኩነታት ኢና ዘለና ማለት እዩ። ብሸነኽ ኤርትራ ድሕሪ ህግደፍ እንታይ ክንከውን ኢና? ንዓና ንምነዮ ኦፍ ኮርስ እታ ዲሞክራሲያዊትን ፍትሓዊትን ሃገር ክንከውን ኢና ኢልና ኢና ንጽበ ዘለና፣ ንቃለስ እውን ዘለና ማለት እዩ። ንኻልኦት ምናልባት ህግደፍ ተልጊሱ እሞ ሃጓፍ ክፍጠር እዩ እሞ ዕድል ኣላ። ሕጂ እታ ፋሽስታዊት ኣጀንዳና ሒዝና ኣብ ተግባር ነውዕላ። ሃይማኖት መዝሚዝካ ድዩ ካልእን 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 ሓደሽትን ዘይነበሩን ጸላእቲ እውን ከይተረፈ ፈጢርካ እነሀለትልኩም እዚኣ ኸኣ እታ ኦልተርናቲቭ ናይ ህግደፍ ክትከውን ኢልና ነቕርባ ዘለና ክበሃል ትጽበዩ እዩ ማለት እዩ። ብኤርትራዊ መገዲ ክመጽእ ቁሩብ እሱ እዩ ዘሕዝነካን ዘሰክፈካን። ግን ክንዲ ምንታይ ተቐባልነት ኣለዎ ውሽጢ ኤርትራ? ክንድቲ ዘፍርሕ ተቐባልነት ዘለዎ ኣይመስለንን። ኣብ ወፃኢ ዝረአ ዘሎ፣ ኣብ ወፃኢ እውን ብዙሕ ስለ ዘይተመከተ ደኣ እምበር ዘስግእ እውን ኣይመስለንን እዩ። ብዛዕባ እቲ ኣብ ኣርባዓታት ከም ዝተበገሰ ዝዝረበሉ ትግራይ ትግርኚ፣ ማለት ተዛረብቲ ትግርኛ ኤርትራን ኢትዮጵያን ኣብ ሓደ ሃገር ናይ ምምጻእ ሓሳብ እውን ኣቶ ዓብደርሕማን መብርሂ ካብ ዝሃበሉ ሓደ ጉዳይ ነይሩ። ትግራይ ትግርኚ ክለዓል ከሎ ኣብ ኣርባዓታት ሕቶ ናይ ትግራይ ትግርኚ ዝገርመኩም ኣብ ኤርትራ ደገፍ ኣይነበሮን፣ ኣብ ትግራይ እውን ደገፍ ኣይነበሮን። መስፍናዊት ትግራይ ኣብቲ ሽዑ ግዜ ዝነበረት ናይ ግዜ ሃይለስላሰ ማለት እዩ፣ ደገፍ ኣይነበሮን። ብኡ ኢኻ ብቕልጡፍ በርዒኑ ኣብቲ ናይ ኢንዲፐንደንስ ብሎክ ዝኣተወ ማለት እዩ። ኣብኡ ተዋሳእቲ ዝነበሩ ብቐንዶም ምናልባት ከም ናይ ኣምሓራ ዕብለላ ንምምካት፣ እዚ በቲ ቁኑዕ መንፈሱ እንድሕር ርኢናዮ ማለት እዩ፣ ክንምክቶ በዚ መገዲ እዩ ዝሓሸ ዝብል ኣረኣእያታት ነይሮም ክኾኑ ይኽእሉ እዮም። ካብኡ ሓሊፍካ እውን ንሳቶም እውን ምናልባት ብትውልድን ብካልእን ኦሪጂን ናቶም ካብ ትግራይን ካልእን ስለ ዝፀንሐ ገሊኣቶም ብፍላይ ከም ኣቶ ወልደኣብ ወልደማርያም ከም ዝበሃል ማለት እዩ። ስለዚ ነዚ ጉዳይ እዚ ምናልባት ክሰርሕሉ ፈቲኖም ይኾኑ፣ ግን ብቕልጡፍ ኣብቲ ሃገራዊ ደንበ ኣትዮም ኣብኡ ከዓ እጃሞም ኣበርኪቶም ማለት እዩ፣ ክሳብታ ሃገሮም ነፃ ዝወፀት ማለት እዩ ኤርትራ። ስለዚ ኣብዚ እዋን እዚ ቁሩብ ፍልይ ዝገብሮ እንታይ እዩ? እዚ ድምፅታት እዚ ብመቐለ፣ ብዩኒቨርሲቲ መቐለ ድዩ ብገለ መማህራን ናይ ኣክሱም ዩኒቨርሲቲን ገለን ገለን ክዋዕዋዕ ተራእዩ ማለት እዩ። ብገለ ሚድያታት እውን ከምኡ ናይ ትግራይ ሚድያታት ማለት እዩ። ኣጌን ብቁኑዕ መንፈሱ ከም ምንታይ ገይረ ዝሪኦ ኣነ፣ ኦፍኮርስ እታ ዓባይ ኢትዮጵያ ተቆፃፂርካ ፀኒሕካ ሕጂ ኣብታ ናትካ ንእሽተይ ደንበ ተመሊስካ ምስቲ ካልእ ዘሎ ዓበይቲ ብሄራት ናይ ኢትዮጵያን ካልእን ከመይ ጌርካ ኢኻ ክትናበር? ዋላ ፌርሊ እንድሕር ተራእዩ ሲ 6% እንድሕር ኮይንካ ሲ ከመይ ጌርካ ኢኻ ምስዚ ምስቲ ካልእ 94% ተዛሚድካ ተሳኒኻ ትነብር? እዚ ሕጂ ከም ስግኣት ዝተረኣዮ ክህሉ ይኽእል እዩ ኣብ ውሽጢ እዞም ነዚ ከምዚ ዓይነት ኣተሓሳስባታት ዝደገፉ ማለት እዩ። ስለዚ እታ ዝሓሸት ዝውሰድ ወሲድካ ካብ ኢትዮጵያ ሲ ተፈሊኻ ሓንቲ ዓባይ ትግራይ ምምስራት እዩ። ዓባይ ትግራይ እንኮላይ ኤርትራ ሓዊስካ ማለት እዩ። ንገሊኣቶም ጉርሕ ኢልና ኢና ዝብሉ ከዓ ኖ ኣብ ትግራይ መስሪትካ ድሓር እቲ ካልእ ክረአ ዝከኣል እዩ ማለት እዩ። ዝኾነ ኮይኑ ኣብ ውሽጢ ትግራይ እውን ክንድቲ ባይታ ዘሎ ይመስለንን እዩ እዚ ሓሳብ እዚ። ጥራሕ ኣብ ውሽጢ ህወሓት ዘይኮነሲ ወላ ኣብ ውሽጢ እቲ ሰፊሕ ህዝቢ ናይ ትግራይ ከም ሓሳባት ግን ብከምዚ ዓይነት ክረአ ፀኒሑ እዩ ማለት እዩ ክሳብ ሕጂ። ቀፃልነት ይህልዎ ዶ ኣይህልዎን ኣይመስለንን ዝህልዎ። እቲ ሓደ ግን ዘገድስ ኣብዚ እዋን እዚ እንታይ እዩ፣ እቲ ኤርትራዊ እቲ ሃገራዊ ረብሓታቱ ከነፅርን ኣብኡ ከዓ ፎከስ ገይሩ ክሰርሕ እንድሕር ጀሚሩ እዝን ወዲ እዝን ሓሳባት ብቐሊሉ ክድፋእን ክፀግዖ ክሕዝ ይኽእል እዩ። ምክንያቱ እንታይ ኢና ንብል ዘለና፣ እቲ ምትእስሳር ምስ ኣሕዋትና ተጋሩ ይኹን ምስ ካልኦት ኣሕዋትና ጎረባብትና ዘለዉ ኣይሃሉ ኣይኮነን። ኢንፋክት ኣነ ካብቶም ናይ ኮንፌደሬሽን ናይ ቀርኒ ኣፍሪካ ክህሉ ኣሎ ኢለ ዝሟጎት እየ ማለት እዩ። ናይ ሎሚ ናይ ትማልን ዘይኮነን ካብ ዓመታት ማለት እዩ። እዘን ኣርባዕተ ሃገራት ብፍላይ ዝሰመኽወን ክመፃ ኣለወን ኣብ ሓደ ጥምረት፣ ልኡላውነተን ከይሓስኻ ወይ ኮምፕሮማይዝ ከይገበርካ ግን ኣብ ሓደ ናይ ኮንፌደሬሽን ጥምረት ዝመፃሉ ኩነታት እንተሃለወ ነቲ ዝፀንሐ ናይ ፀጥታን ናይ ካልእን ምድኻምን ገለን ምናልባት ኦቨርካም ክንገብሮ ንኽእል ኢና በሃላይ እየ። ስለዚ እቲ ሕቶ ዝምድና ይሃልወና ኣይሃልወና ኣይኮነን፣ ግን እቲ ሕቶ ፋሽስታዊ ኣተሓሳስባታት ሒዝካ እሞ ከዓ ኤትኖሴንትሪክ ዝኾነ ነዚ ሕብረ ብሄራዊ ዝኾነ ሃገራት ንዑ ሃሲኻን ጎሲኻን ተምፅኦ ኣጀንዳታት መሊሱ ነቲ ዝፀንሓናን ዘለናን ፀገማት ከዕምቖ እንተዘይኮይኑ ወላ ሓንቲ ፍታሕ ክኸውን ከም ዘይክእል እዩ። እዚ ድምፂ ራድዮ ኤረና እዩ። ኣብ ትግራይ ሜድያ ሃውስ ማለት TMH ዝቐርብ ፀረ ኤርትራን ኤርትራውነትን መደባት ዝምልከት እውን ተሓቲቱ ነይሩ። TMH ዘቕርቦ ህዝቢ ዘናቑት መደብ ንመን እዩ ዘርብሕ? ሓደ እቲ ፀገም ብጣዕሚ ዘሕዝን እዚ ናይ ትግራይ ሚድያ ሃውስ ኣብ ክንዲ ድምፂ ንህዝቢ ትግራይ ዝኸውን ሸማቲ ፅልእን ፀላእትን ንህዝቢ ትግራይ ኮይኑ ቀሪቡ ፀኒሑ ማለት እዩ። ኣበይ ኢኻ ትሪኦ እዚ ዝግበር ዝፀንሐ ጎስጓስ ኣንፃር ኣስላም፣ ኣንፃር ኤርትራውነት፣ ኣንፃር ኤርትራውያን ንዑታት እንዳኣንገድካ ብዙሕ ተባሂሉን ተዘሪቡን እዩ። እዚ ናይ ብሓቂ እቲ ንዑ ዘካይዱ ነዚ ትካል እዚ ዘካይዱ ክሓስብሉን ከዕርይዎን ዝግባእ እዩ። ብቁልጡፍ ከዓ ከምኡ እንተገይሮም ዝበለፀ እዩ። ምክንያቱ ኣብዚ እዋን እዚ ህዝቢ ትግራይ ድምፁ ዝኾነ እዩ ዝደሊ ደኣ እምበር ፀላኢ ዝሽምተሉ ይደልን እዩ። ኢንፋክት ብርሃነ ገብረ ክርስቶስ ዝበሃል ሓደ ዓብዪ ዲፕሎማሰኛ ናይ ህወሓት ኣብዚ ቀረባ እዋን ዝረኣኽዋ ነይራ፣ ናቱ ኢንተርቪው ብከፊል ማለት እዩ ብውሕዱ። ኣብኡ እንታይ ይብል፣ ሓንቲ ካብተን ዝሰማዕኳ ቃላቱ ኣዕሩኽቲ ከነብዝሕ ኣለና፣ ፀላእቲ ከነውሕድ ኣለና ኢሉ ከም ምኽርን ከም ለበዋን ሂቡ ነይሩ። እዚ እቲ ለባም ዝኾነ ኣዘራርባ እዩ። ይትረፍ ዶ ሓደ ህዝቢ ኣብ መከራን ኣብ ጸገምን ዘሎ ዘይኮነሲ፣ ወላ ንሕና እውን ከም ኤርትራውያን ንኣብነት ኣብ ኣስመራ ዘሎ ስርዓት ሓንሳብ ምስ የመን ዶ ምስ ሱዳን ዶ ምስ ገለ ክጋጮ ከሎ ኩሉ ግዜ ኣየድልየናን እዩ ኢና ንብል ዝነበርና። ግጭት ኣየድልየናን። ወላ ምስ ኢትዮጵያ እውን እንተኾነ ከምኡ፣ ኣብ ግዜ ባድመ እውን እንተኾነ ከምኡ፣ ብሰላማውን መገዲ ብሕጋውን መገድታት ይፈታሕ እዩ ነይሩ እቲ ጻውዒትና። ኣብቲ እዋንቲ ክንደይ ኣደራዕ ይወርደና ነይሩ። ገሊኣቶም ኢንፋክት ክሳብ ወያነ እንዳበሉ ዝጽውዑና ነይሮም ማለት እዩ። ስለዚ ንህዝብና ጸላእቲ ኣየድልይዎን እዮም። ህዝብና ዘድልዮ ፈተውትን ኣዕሩኽን ተዘይኮኑ ከዓ ኒውትራልስ ዝኾኑ፣ ማለት ናቶም ጸገማትን ናቶም ባእስን ጸግዒ ሒዞምልካ ናትካ ከዓ ጸገም ናብኣቶም ኤክስፖርት ዘይትገብረሉ ኩነታት ተተፈጢሩ እዚ ተዝሓሸ እዩ። By the same token ንህዝቢ ትግራይ እውን ይኹን ዋላ ንህዝቢ ኢትዮጵያ ወይ ኣህዛብ ኢትዮጵያ ወይ ህዝብታት ኢትዮጵያ እውን ከምኡ ጸላእቲ ኣየድልዮን እዩ። ናይ ባዕሉ ጸላእቲ ኣሎ። ነፍስሄር መለስ ዜናዊ ዝብሎ ነይሩ ሓደ ብሂል፣ ኩሉ ግዜ ቀንዲ ጸላኢና ድኽነት እዩ ይብል ነይሩ። ሓቁ እዩ ከዓ። ቀንዲ ጸላኢ ናይ ሕብረተሰባት ናይ ቀርኒ ኣፍሪካ ድኽነት እዩ። ኣብ ድኽነት ኢና ንነብር ዘለና። ናይ ሎሚ 30፣ 40፣ 50 ዓመት ወላ ሓንቲ ለውጢ ዘርኣናዮ የለን ክበሃል ይከኣል እዩ። ህዝብና ገና ማይ፣ ጽሩይ ማይ ዘይሰትየሉ ኩነታት፣ ኣብ ኩሉ እውን ዘይባጻሓሉ፣ 60 ካብ ሚእቲ ህዝቢ ኢትዮጵያ ክሳብ ሎሚ ኤሌክትሪክ ዘይረኽበሉ ኩነታት እዩ ዘሎ። ሓደ ካብቲ ናይ ሓጽቢ ናይ ፈለግ ኒል ኣገዳስነቱ እኮ ነቲ ማይ ዘይኮነ ንሃይድሮ ኤሌክትሪክ ፈጢርካ ንናይ ኤሌክትሪክ ድልየት ናይ ህዝቢ ኢትዮጵያ ከተርውን ብኡ ቢልካ እውን ካልእ ኤክስፖርት ንክትገብር እሞ ሃርድ ካረንሲ ንምሽማት ወይ ከዓ ንግዲ ለውጢ ንምግባር እዩ። ስለዚ እዝን ወዲ እዝን ዓብዪ ቻለንጅስ ኣሎ፣ ብድሆታት ኣሎ። ህዝብታት ናይ ቀርኒ ኣፍሪካ፣ ሶማሊ እውን ተኸድኪ ከምኡ፣ ጅቡቲ እውን ተኸድኪ፣ ኩላታ ቀጠናሲ ኣብ ጸገም እያ ዘላ። ስለዚ ኣብ ከምዚ ዓይነት ኩነታት እቲ ለባም ዝኾነ፣ እቲ ሓላይ ህዝቡ ዝኾነ ፈተውቲ እዩ ዝፈጥር፣ ጸላእቲ ይፈጥርን እዩ። ኢንፋክት ዘይነበሩ ጸላእቲ ዘይምፍጣር ጥራሕ ዘይኮነሲ፣ ወላ ነቶም ጸላእቲ እውን ዝበሃሉ ከይተረፈ ናብ ፈተውቲ ክትቅይሮም ክትቃለስ ክትክእል ኣለካ። ናብ ፈተውቲ ክትቅይሮም እንተዘይከኣልካ ከዓ ኣትሊስት ኒውትራል ከም ዝኾኑ፣ ማለት ንዓኻ ከም ዘይጥቅዑኻ ንክኾኑ ኢኻ ክትጽዕር ዘለካ። ስለዚ ብቐሊል ኣዘራርባ ክረአ ከሎ ዘይሓላፍነታዊ ስራሓት እዩ ተገይሩ። ከም ዝበልክዮ ከዓ ነዚ እንታይ ፈጢሩ? ብህግደፍ ድዩ ዋላ ብዝኾነ ሓይሊ ክምዝመዝ ዕድል ሂቡ ማለት እዩ። ሎሚ ህግደፍ ንኩሉ ህዝቢ ኤርትራ እንዳሳቀየ ከሎ ግን ገለ ኣባላቱ ንኣብነት በዚ ናይ ዘይሓላፍነታዊ ኣዘራርባታትን ብሂላትን ናይ ትግራይ ሚድያ ሃውስን ካልኦትን ንዖም ዝስዕቡ ኣዘራርባታት እሱ ከም ተሓላቂ ናይ ሓድነት ኤርትራውያንን ናይ መሰላት ኤርትራውያንን ኮይኑ ንክቀርብ ፈቲኑ እዩ። ግን ህግደፍ ጸላእ ነፍሱ እዩ ኩሉ ግዜ። ንዓና ምስ ህግደፍ ዘባእሰና ጽልሙ፣ ቅይሑ፣ ሃይማኖቱ፣ ዓሌቱ፣ ወላ ኣውራጁ፣ ወላ ገለ ኣይኮነን። ተግባሩ እያ፣ ግብሩ እያ። እታ ግብሩ ከዓ እንድሕር ዘይተዓረየት ሓንሳብ ናይ ሃይማኖት ተሓላቂ ገይሩ የቕርባ ነፍሱ፣ ወላ ናይ ኣውራጃ ይኹን ወላ ናይ ዝደለዮ ይኹን፣ እታ ግብሪ ኩሉ ግዜ እንድሕር ዘይፍትሓዊት ግብሪ ትግበር ኣላ፣ ብዘይመሰል ሰብ ትኣስር ኣለኻ፣ ከም ስደት ትገብር ኣለኻ፣ ከም ዝሳቐ ትገብር ኣለኻ፣ መሰል ናይ ህዝቢ ዓፊንካ እንድሕር ኣለኻ፣ ኣብዚ እዋን እዚ ክንቃወሞ ኢና ማለት እዩ። ፈቲና ጸሊናሲ እታ እሳ እያ እታ ተቃውመና ንዑ ማለት እዩ። መሰላት ናይ ህዝቢ ዘይምኽባር፣ ቅዋማዊ ምሕደራ ዘይምድላይ፣ ካልእን ካልእን፣ እዚ ኩሉ ኣብ ግምት እዩ ዝኣቱ ማለት እዩ። ሕጂ እውን እኮ ወላ እቲ ጉዳይ ናይ ወያነ ናቶም ስግኣታት ወይ ከዓ ሓደጋ በቃ ኣልጊሱ ተወዲኡ እዩ እንድሕር ተባሂሉ እውን እኮ ጸገምና ምስ ህግደፍ ተወዲኡ ማለት ኣይኮነን። ከም ኤርትራውያን ማለት እዩ። ቀጻሊ እዩ። ክሳብ እታ ስልጣን ንህዝቢ ዘረክባ፣ ቅዋማዊ መድረኽ ዝፍጠረላ፣ እሱራት ዝፍታሑላ፣ እዚ ዝገብሮ ዘሎ ገበናት ከዓ ካብኡ ክሳብ ጠጠው ዘይበለ እቲ ቃልሲ ቀጻሊ እዩ ዝኸውን ማለት እዩ ከም ኤርትራውያን። ስለዚ ብኸምዚ ኢና ክንሪኦ ዘለና ማለት እዩ። በቲ ዘይሓላፍነታዊ ዘረባታትን ሓደገኛ ዝኾነ ናይ ናብ ጽንተት ዘምርሕ ዓይነት ኣዘራርባታት እሞ ከዓ ነቲ ህዝቢ፣ ነቲ ውጹዕ ህዝቢ ናይ ትግራይ ከዓ ክንዚኣ ጭራም ትኸውን ማለት ጥቕሚ ወይ ረብሓ ዘየምጽእ ስራሓትን ብሂላትን ክበሃል ከሎ ክንውግዞ፣ ክንምክቶ፣ ከምኡ እውን ከምዚ ሕጂ ንገብሮ ዘለና ከዓ ለበዋታት ንሰምዕ እንድሕር ኣለዎ ብኣቶም፣ እዚ ስራሕ እዚ፣ እዚ ኣበሃህላታት እዚ ጌጋ እዩ ኢልካ ምእራሞም ከድሊ እዩ፣ ምምካቶም፣ ሓድነትና ከዓ ከነሐይል ከም ኤርትራውያን ማለት እዩ። ብካልእ ሓይልታት ከዓ ክምዝመዝ እንድሕር ሪኢኻ ከዓ ከምኡ ነቲ ዝምዝምዝ ዘሎ ሓይልታት ብኡ ጌርካ ከተሽክዓና ኣይትኽእልን ኢኻ። ምሳኻ ዘለና ጽልኢ ኣብዚ እዩ። ፍትሓዊ ዝኾነ ስርዓት፣ ቅዋማዊ ዝኾነ ስርዓት ክትከል ክሳብ ዘየፍቀድካ፣ መሰል ናይ ህዝቢ ኤርትራ ክሳብ ዘይሓለኻ፣ መሰል ናይ ዜጋታት ናይ ኤርትራ ክሳብ ዘይሓለኻ፣ ጸገምና ምሳኻ ቀጻሊ እዩ። ስለዚ በዚ ከበሮ ውቃዕ በላ በቲ ገለ ውቃዕ ዘምፅኦ ለውጢ ኣይክህሉን እዩ ማለት እዩ። ስለዚ እቲ በዚ ንፁር ዝኾነ መትከላት ሒዝካ እንድሕር ኬድካ ብዚ ካብዚ ወዲ ዝን ክትድሕን ትኽእል፣ በቲ እውን ዝመፅእ ሓደጋታት እውን ንዑን ቦትኡ ከተትሕዞ ትኽእል ኢኻ በሃላይ እየ። ወይዘሮ ኤርትራ ሃላልነት ናይ ኢሳያስ ናበይ ገፁ ኢላ ዝጀመረቶ ሕቶ፣ መደብ ኢሳያስ ንኤርትራ ምስ ኢትዮጵያ ንምሕባር ድዩ? ንኤርትራን ትግራይን ኣንበርኪኽካ ምግዛእን ሕልሚ ዓባይ ኢትዮጵያን ምፍጻም ድዩ? ብምባል ንሃላልነት ኢሳያስ ኣቶ ዓብደርሕማን ትንተና ክህበሉ ምስ ተወከሰቶ ድማ፣ ብጣዕሚ ኣገዳሲት እያ። ኣብ መጀመርያ 90ታት ኣብ ኣዲስ ኣበባ ኮይኑ ዝተዛረቦ ዘረባታት ነይሩ ናይ ኢሳያስ። እንታይ ዝብል ኣብኡ፣ ንሕናሲ ክሳብ ኮንፌደሬሽን ክንበፅሕ ንኽእል ኢና ምስ ኢትዮጵያ ዝብል ኣሚቱ ነይሩ ሽዑ፣ ወይ ተነብዩ ነይሩ ክበሃል ይከኣል እዩ። ከም ዝበልኩ ከዓ ኮንፌደሬሽን ሕማቕ ኣይኮነን። ኮንፌደሬሽን ኢንፋክት ፅቡቕ እዩ። ኮንፌደሬሽን ካብ ፌደሬሽን ይፍለ እዩ። ኮንፌደሬሽን ክበሃል ከሎ ኣብ መንጎ ልኡላውያን ዝኾና ሃገራት፣ ልኡላውነት ዘለወን ሃገራት ዝግበር ጥምረት እዩ። ስለዚ እቲ ጥምረት ብድሌት ናይተን ሃገራት እዩ ዝመፅእ። እቲ ጥምረት ንኣብነት እዚ ሕጂ ኢጋድ ዝበሃል ምሻ ኣሎ ማሕበር ናይ ቀርኒ ኣፍሪካ፣ ኢጋድ ሓደ መልክዕ ናይ ኮንፌደሬሽን እዩ። ሕብረት ኣውሮፓ ሓደ መልክዕ ናይ ኮንፌደሬሽን እዩ። ሕብረት ኣፍሪካ ሓደ መልክዕ ናይ ኮንፌደሬሽን እዩ። ሕቡራት ሃገራት፣ እዚ ዩናይትድ ኔሽንስ እንዳበልና ንፈልጦ እውን፣ እሱ እውን ሓደ ናይ ዓለም ኮንፌደሬሽን ክበሃል ይከኣል እዩ። ስለዚ ኮንፌደሬሽን ሕማቕ ኣይኮነን። ናይ ሓባር ረብሓታት ነፂርካ ኣብኡ ብሓንሳብ ትሰርሓሉ ትጣመረሉ እዩ። ስለዚ ከምኡ ዓይነት ክርከብ ኣብ ቀርኒ ኣፍሪካ ፅቡቕ እዩ። ብታሪክ እውን ተመፂና እቲ ዶባት ዘሎ ኣብዚ ከባቢና ይኹን ዋላ ኣብ ኩሉ ኣፍሪካን ኣብ ካልእን ምስ መግዛእቲ ናይ ኣውሮፓ ዝመፀ እዩ። ስለዚ ኣርቲፊሻል ዶባት እዩ። ኣገዳሲ ኣይኮነን ማለት ኣይኮነን። ኦፍ ኮርስ ሉዓላውነት እንድሕር ተኽብር ኮይንካ እቲ ዶባት ከተኽብር ኣለካ። ብፍላይ ከዓ ንኤርትራውያን ከዓ ንዓና ብክንደይ መስዋእቲ ዝመፀት ሃገር ስለ ዝኾነት ብጣዕሚ ተሃዋሳይ ተተንካፋይ እዩ። ግን ብኣካዳሚያዊ ኣዘራርባ ኣርቲፊሻል እዩ፣ ሰብ ይሓንፂፅዎ፣ ተፈጥሮኣዊ ኣይኮነን። ማለት መረብ ስግር ምስ በልካ ፍሉይ ዝኾነ ህዝቢ ኣይኮነን ዝፀንሓካ፣ ብሕብሩ፣ ብቋንቋኡ፣ ብገለ፣ ብታሪኹ፣ ብገለ ከማኻ እዩ። ማለት ኣብኡ በቲ ዘሎ በዚ ዘሎ ሓደ እዩ። ዋላ በቲ ሸነኽ ሱዳን እውን ተኸድካ ከምኡ፣ ዋላ ንየመን እውን ስግር እንድሕር ኢልካ፣ ኢንፋክት ሓደ ግዜ ብነፋሪት ካብ የመን ንኣዲስ ኣበባ ገፀይ ከይደ ነይረ። ኣብ የመን ኣብቲ ከበሳታት ናይ የመን ዘሎ ኣሰራርሓ ናይ ሕርሻን ቴሬስ ታሽሙ ፋርሚን ይበሃል፣ ኣብቲ ጎቦታት ማለት እዩ። ክትሪኦ ፀኒሕካ ከበሳታት ናይ ትግራይን ኢትዮጵያን ከዓ ክትርኢ ከለካ ዳርጋ ናብኡ ድየ ተመሊሰ፣ ናብቲ የመን ድየ ተመሊሰ፣ ዋላ ኣብ ካልእ ዓዲ እየ ዘለኹ ኢኻ ትብል። እታ ንእሽተይ ባሕርን ቁሩብ ዴዘርት ዝኾነ ከባቢታት ናይ ደንካልያን ገለ ምስ ሰገርካ ኣብቲ ሕርሻ ከይተረፈሲ ዳርጋ ሓደ እቲ ኣተሓራርሳና ማለት እዩ ናይ መሬት። እዚ እንታይ ማለት እዩ? ስለዚ እቲ ዶባት ተፈጥሮኣዊ ኣይኮነን ክበሃል ከሎ ነዚ ንማለት እዩ። እቲ ክንዮው እቲ ዶብ ዘሎ ፍሉይ ዝኾነ ሕብሪ፣ ፍሉይ ዝኾነ ገለ ኣይኮነን። ከማኻን ንዓኻን እዩ ዝመስል ማለት እዩ። ምናልባት ኣብ ሓደ እዋን እውን እቲ ዶብ ስለ ዘይፀንሐ ምናልባት ካልእ ሓደ ኮይንካ ዝነበርካሉ ኩነታት እውን ኣሎ ማለት እዩ። ስለዚ እቲ ኮንፌደሬሽን ከም ሓሳብ ፅቡቕ እዩ፣ ግን ነቲ ኮንፌደሬሽን ንኸተማልእ ብህዝቢ ዝምእዘዝ ናይ ህዝቢ ኣገልጋሊ ዝኾነ ፍትሓዊ ዲሞክራሲያዊ ስርዓታት ክትከል ኣለዎ ኣብ ነፍሲ ወከፍ ሃገራት ማለት እዩ። ከምዚ ሕጂ ኣብ ሕብረት ኣውሮፓ ብሸውዓተ ሃገራት ጀሚሩ ኢልና ነርና፣ ሓቀይ ዶ? እንዳወሰኻ ክመፃ ከለዋ ክራይቴርያ ነይርወን። ዝኾነ ኣይኮነን ከምዚ ናይ ሕብረት ኣፍሪካ ሕጂ ሓደ ካብቲ ድኽመታቱ እንድሕር እታ ሃገር ኣብ ኣፍሪካ ኣላ ኣባል እያ ኣውቶማቲካሊ ማለት እዩ። ግን ኣብ መንጎ እተን ሃገራት ኣፍሪካ ዘሎ ግረፍዮ ናይ ንግድን ናይ ካልእን ርክባት ወላ ናይ ትራንስፖርቴሽን ርክብ የለን። ንኣብነት ካብ ሓንቲ ኣንግሎፎን ሃገር ናብ ፍራንኮፎን ዝኾነት ሃገር፣ ኣፍሪካዊት ሃገር ክትከይድ እንድሕር ኮንካ ዳርጋ ብክልተ ሰለስተ ትራንዚት ትሓልፈሉ ኩነታት ኣሎ። እሳ ካባኻ ናይ ሰዓት፣ ናይ 2 ሰዓት ፍላይት ዲስታንስ እንዳ እንኮላ ግን ናይ ታሽሙ ርክብ ስለ ዘየለ ናይ ትራንስፖርቴሽን ናይ ካልእን ትግደድ። ንኣብነት እንድሕር ኣንግሎፎን ኮንካ ንለንደን መፂኻ ካብ ለንደን ንፓሪስ ከድካ ካብ ፓሪስ ካልእ ነፋሪት ወሲድካ ራዮ እቲ ናይ ክንደይ መዓልትን ሰዓታትን ጉዕዞታት ኣሎ። ዝኾነ ኮይኑ እንታይ ማለት እቲ ሃገራት መጀመርያ ውሽጢ ጥዕና ከለዎ ኣሎ። ንኣብነት ንስኻ እቲ ኦርጋንስ ናትካ፣ እቲ ኣካል ናይ ነፍስኻ ጥዕና ዘይብሉ እንድሕር ኮይኑ ኩሊትካ፣ ሳምቡካን ገለ መሊኻን እቲ ነፍስኻ እውን እቲ ሙሉእ ቦዲኻ እውን ጥዕና የብልካን ማለት እዩ። ከምኡ ኸዓ ስለ ዝኾነ ቅድመ ኩነት ኣብ ኮንፌደሬሽን ናይ ምብፃሕ ብባህጊ ወይ ትምኒት ናይ ሓደ ሰብ ዘይኮነ ብስራሕ እዩ ክመፅእ ዘለዎ። ንዑ ዝኸውን ከዓ ስራሕ ክትሰርሕ ኣለካ። ቅድሚ 30 ዓመት ኣብ 90ታት ኮንፌደሬሽን ክንበፅሕ ኢና ኢሉ ነይሩ። ግን ንዑ ዝኸውን እንታይ ስራሕ ገይሩ እንድሕር ኢልክኒ፣ ኢንፋክት ቱ ቶታል ኦፖዚት እዩ ከይዱ ማለት እዩ። ምክንያቱ ኣብ ኤርትራ ክሰርሖ ዝነበረ ትካላዊ ምሕደራን ካልእን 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 ከይገበርካሲ እንታይ ዓይነት ኮንፌደሬሽን ኢኻ ትፈጥር? ከምዛ ዝፀንሐት ማለት እዩ። ሓደ ካብቲ ድኽመታት ናይ ኢጋድ እውን ንሳ እያ ፀኒሓ። ብሓደ ሓይሊ ይዝወር፣ በቲ ሓይሊ ይዝወር፣ እቲ ሓደ ይወፅእ፣ እቲ ሓደ ይኣቱ፣ ገለ። ስለዚ ናይ ሓባር ረብሓታት የብሎምን። ኣንበጣ ንኣብነት ኣብዚ ይወርር፣ በቲ ቢሉ ናብቲ ከይድ፣ ደሴም ከዓ እቲ ናይ ፀጥታ ኩነታት እውን ከምኡ። ስለዚ ከም ሓሳብ እቲ ኮንፈደሬሽን ጽቡቕ እዩ፣ ንዑ ዝኸውን ግን ቅድመ ኩነታት ክስርሓሉ ኣለዎ በሃላይ ኣነ። እዚ ሓደ እዩ። እቲ ኢሳያስ እንታይ ዝሓስብ፣ እንታይ ዝደሊ፣ ናይ ብሓቂ ኣነ ማለት ኮንፈደሬሽን ይደሊ ድዩ ጥምረት ናይ እዚ ከባቢ እንድሕር ኢልና፣ ንዑ ዝሰርሕ ስራሕ ክሰርሕ ኣይረኣናያን ማለት እዩ ክሳብ ሕጂ። ስለዚ እንታይ ዓይነት ጥምረት እዩ ዝደሊ ዘሎ? ንሱ ድዩ ንጉሰ ነገስት ኮይኑ፣ እዚ ኩሉ ዓድታት እዚ ካብ ኣስመራ ኮይኑ ዋላ ካብታ ዘለዎ ቦታ ዓዲ ሃሎ ገለ ብሪሞት ገይሩ ከስርሖ ድዩ ዝፍትን? ከምኡ እንዳ ኮይኑ ከዓ ኣይዝሰርሕ ነገር ኣይኮነን ማለት እዩ። ትምኒት ከም ትምኒት ክምነዮ ይኽእል እዩ፣ ግን ኣይረኽቦን እዩ። ምክንያቱ እቲ ንዑ ዘማልእ የብሉን ማለት እዩ፣ ባይታ የብሉን። ኢንፋክት እተን ካልኦት ሃገራት ዋላ ሶማልያ ከይተረፈት እዛ ንንዕቃ ብዙሕ ብዘይ መንግስቲ ትኸይድ ዘላ ወይ ከዓ ክትከይድ ዝፀንሐት ዝሓለፈ 20 ዓመታት እሳ ከይተረፈት ኢንፋክት ካብ ኤርትራ ዝሓይሽ ብዙሕ ስጉምትታት ሰጒማ እያ፣ ብፍላይ ከዓ ኣብ ቴሌኮሙኒኬሽንን ኣብ ካልእን። ስለዚ እተን ካልኦት ሃገራት እውን እንዳሓሻ እንድሕር መፅአን ዋይ ሹድ ደይ ብኤርትራ ዝምራሕ ከምኡ እንዳበሉ እዮም። ኢንፋክት ገሊኦም ኢትዮጵያውያን ይሕጭጩልና እንዲዮም፣ ሓቆም እዮም ከዓ። ንገዛ ርሱ ብዘይ ሕገ መንግስቲ ዝኸይድ፣ ብዘይ ሕጊ ዝኸይድ እንታይ ዓይነት ምኽሪ ይኽበና ንዓና ወይ ከዓ ኣርኣያ ክኾነና ኢሎም ዝዛረቡ ብዙሓት ኣለዉ፣ ኢትዮጵያውያን ከይተርፉ ማለት እዩ። ስለዚ እቲ ናቱ ኣድቨንቸሪዝም ወይ ሃላልነት ዝበልካ፣ ኣይ ላይክ እታ ቃል፣ ኣገዳሲት እያ። ናይ ብሓቂ ናይ ዕሽነትን ናይ ዶቡ ዝሰሓተ ባህጊ ወይ ጥሙሕ፣ ጥሙሕ ይበሃል ብዓረብኛ፣ ብትግርኛ እውን ይጥቀሙላ እዮም። ጥሙሕ እንታይ? ኣምቢሽን ማለት እዩ። ስለዚ ማለት ብላይንድ ዝኾነ ኣምቢሽን እዩ፣ ዝብፃሕ እውን ኣይኮነን፣ ንዑ ዝኸውን ቅድመ ኩነት ስለ ዘይተማልእ ማለት እዩ። ስለዚ ከምኡ ኢልካ ኢኻ ትገልፆ ናይ ኢሳያስ ሃላልነት ኣብዚ እዋን እዚ። እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ንሎሚ ብዙ ከኣኽለና እዩ። ካልእ ኣገዳሲ ነጥብታት ናይ ትርክብ ድማ ኣብ ዝቕጽል መደበይ ከቕርቦ እየ። ተቓጺርኩም ኣይበለና። ሰናይ ቅነ። ሬድዮ ኤረና።